كبرى سمعتي راديو رنا خميكنيهم نايلو من قاشاي آتو أحمد نور برهانيو آتو أحمد نور برهانو يغني لي أفن عربتن هندبتي دويل لك فعدني أسلزخون كابشم سمعت راديو رنا يمسكنك قد محجب راديو رنا مسي خانيتك نبين هاي كون كان مسكالايكا مس محمود مسيخم نيركم كلتا عمتا بيلقبر الله لي كان يري شعو تمهاراي بيت مسورة ممهر تقادالاي نرس كأحجي شحنت شعت 209 كان أمريكا مسيخا نرس كينكا سلس أدالت فاميلي هوم كم زلوكا مالزنا أرغوتي زقالي تكال أبقزخا سميع الله كابزما مدرسة دتهم سعرينيا عيرو زتعوت بعل صقاي خمو انكو حقوسكا كهلا امد لاي فتحين كاب نوحي خا تنطف ابز زحلف عمتات بزحات جميركم بزحات توقيسكم دحري قلنا عسرتات صريهم وحدات تريفكم كلهم تقصل نيركاسخا نسخات مرحو وحدات سبات نايدليت فتحي هبسياتلن كبابي ان دمصكم تسمعوا نيركم حجقن معبلي أكل مزيو قليفكم ديو تكيئكم ديو اعرفوا دي لكم اسك خبا أطل اللي حارقو غلطا كمي مسيخي نحن مسيخي مجمريا يغني اللي كبرتي هاب اللي لعلو خلو نعاخن نريدي إيرنان نتخلو كيسالكوخوم تي حابريت هذا حاطرو حزبنا بدقنا وصان اتهبو ناي ادفوكيت سراح اتهبو قنوع زينان تمحلالفو ناي كلو رئيتات زحاقو بروغرامن كمزقن يدلي اعرفكم ديخم تقليفكم ديخم بزنا يأكل معبل تبلا يملس كان حزب إيرترا بمولو بحنساب كوينو كاب حجينيو اتخلو زبهالون زنبر مغنياتات نتصان حدا أمبر ناي بحكي مغنيات كم زي نبر أبزور هالو جزي بمولو تلاعي لمتيو تلاعي لبزمتصالو هاني نحنا توم كنكيت نحنا بتوم زي صنحو سباتن كمان صنحون كنتكا نيرونا مالتي مخنياتو اتي ناتنا قوام ناي سياتل كلتا ترم يزبل كاب كلتا ترم من علينا اقلقلنا كاب كلتا غزي كلتا عمت على سلاز قلقلنا كالو تحواتنا بزياده حدش انرجي حيزوم نتناي قدم حساب الاغيبوم مزنا حج خنتات اتاساسيروم مسكولن كتماتات امريكا زلوا حبيرنا مقلاس حدش اسماغ لمريسنا سلازي نحنا بتحقي كنعرف نيرونا بتسرحون حمشت عامد قليل ايكونن مو نابرخان داغبركا بزح اخيباتات بزح سلاماو سلفتات بزح مغشاتات كتساتف كم تتفلطيو قدلي كونن نابراس لزلو مونغو نزخون ودسب يخبدايو سلازي عرفتي فيزيكال عرفتن ايموشنال عرفتن غبانا نيرو بتقوامنا عند حقنان مسرت كاني كنقصل اين خل نيرنا مخنياتو حق خدتكلا عدنا دبلنا نباري زخونه حلافنت كنحزا يغبانا نيو زغا خبانا جمر سلازلو احنا غزينا اكلنا اتي اكل يلو استوسخنا حزبي مقصلتنايتي كنكايدو صنحنا فتحن من دايس لزخونه اتم حدش شماغله نتخاب قدم حزنا نخيد نبرنا بانر ويجرحو ويكا علامة حيزوم يمرحنا له مالتي يزغب لك دلي وسمعين يا ربتنا يأكل أخيوة كل تجزي استمرت أسأل سايسل زي مرات يخمسهم أركبكم أما بزنا يلومي عرستبات تخناتو أوروبا حبرت نإرترا ذهبوا مليونات يورو نبروجكتات نودبات إرترا مس إثيوبيا زرخبوا مقدتات نمسرح توسخ مليونات جنزب كهبهم وهاني منقص إرترا قطعة كابز استبقسه كنا عيكونن زولو نيويورك تايمز كا زيادة بزعبو نربحا إرتراويانكم دو يكون زملكات حتى تقريبا يرموني تزيانات خطاتي الكيان تخوينكا انتا يريتها مجمرة ديسكلوجر وي أقدم كفلت أدلي نتخنتات بعمقت ككاتاتلو أي تنحكون كم زخونة ترى زيناجن يسمعي مالتيو بقربة أبناي كم زعينت بروجكتات زسرح يكون كم دماني بقربة وبسرحون ركب زلني يكون انت خوناجن كم زخونة إرتراو زيجا نتيزمت زعبا إرترا زملكت ورتات زيناتات كونسيم جبري مالتيو سلازينا تي ولقاوي زخونة تمام تاي كهبي يدل مالتي بزي السودمان تايو زخونة عدنا وين هاجرنا زوهاب ناي فاينانشال ايد خون ويدغوما ويدماني لقاح كله اب حدا نبر كنتات منغستي بحزب استمرت بزخونلو غزي الحزب دما تحتاتي نقوامن نتي زمرص حزبنا بزخونلو غزي كل غزي امنت الله بوتو مالتيو اتي ጨንፍራት ናይ መንግስቲ ቃና ንሕዱ ናይ ቼክ ኤንድ ባላንስ ወይ ሚዛን ናይ ምትሕልላውን ነናት ካለይን ወይ ካን ነናት ካመገድ ሒስካ ናይ ምኻድን ስለ ዝህሉ ኣብኡ ዝኹሉ ንብሎ ሕጂ ወይ ዝንሓስቦ ዘለና ነገር ኣሻማ ወይ ኣካታዕ ክኾን ኣይግቦን እዩ ነይሩ እዚ ሓገዝ እዚ
نيرترا خوهاب نصلي دينا كميرتانا نصلي دينا زخونه تحت قرصي زحجز حاجز نيرترا سلتوهابه إيرتراويان كوينا يحجزنا نمبر كوجهنا يكلني حجيجن أبينا تتحستوجن أبينا يجزين نمنن يوهاب الله زبلتي كم إيرتراويان نفعل على اللون خيل مالتي حجين تاي مالتي اتزلوا سرعة أبيرترا نحنا قصل زنبرنا لسلزي كوني أبز حلفنا 28 عامتات كات مكرونا أبيرترا عشان كايدو ناي وصاي حجز ويدماني لقاح توهيبو ناب حزب خبط صحسي اتمنجست كمان لقاح كم توهبن كم زلوا جنزبن كمان كزارب سمعنا ينفلتنا مالتي نابنت نترينا إثيوبيا خلت بليون سخون جنزب كبع الإمارات كم تقبلات نقدر كله بس كنا سلام كنتا منجست إيرترا حمشة أرشخم دوسدونا يتزاربن مالتي كل شيء بروباغندا وعيني زمدناتات كم زلنا مسناي معراب عالم ويوروبيانس ويكا ناي ما كلايم برا هجرات يسمع حدا نجار مستجبره خمسة تجارب بنا كستخصن حاجزين بهال انت حاجزي توهيبنا بلك كندي ناو بقطاو عيلو كندي ك بخينو والحنت هزبيرتنا انفورميشنز بهال يقولون مالتي سلازي بزملك عزقتي هلغا اتناتهم تراك ريكورد ناي منغستي إيرترا وي ناي إز سرعات على إيرترا زلو قلصنات سلازي يقولوا اتي كبر بهال زلو تحت قرصي كاب ودب مصواع ناب إثيوبيا زاتو نبلو وي كاب ودب عسب ناب إثيوبيا زاتو نبلو مجمريا ربح حماني السن تحريلنا بقطة ربح إثيوبيا مالتي سلازي كابزي كأنت تربحت تخون الله إثيوبيا مسؤول تنتينو من البات إنه إيرتراس ما ودبات خسرها خلاص حزب إيرتراس سرح له مالت نزبلني حزب إيرتراس سرح مخانو غارنتي يبلنا واي مغنيات بمولو أبتحت هجرة أقول قلوت يزول تخسرح زلو ودماني ساتهم تجنزب بشمنة هجرة أقول قلوت نحر فاند رخيبنا نكفلون خيلنا نحر تخافيلو خان هبروخ محايشي ونهبرو تتمحايشو خاني عد قدي فوق خيدا يكون نزبلي تارجمنت خمسة مالتي إذن ولا حد جارنتي بلان كافت قدم حجي زجبر نبرة نجارات قدم حجي ونحجز زي وهاب سلز نبرة يكونن إيرتراون بعقمة تي ندقت الكود الله بحريا ويتسقطاتنا ورقي ناي بوتاش وي كمو زبهال نجارات تحسون أتاويتاتون بمنم تأمر عين فلتنا ترايزي كونس إزت رئيسنا تهزم من البعض كسرحة مخالة نيرون خون سلازي علامة منجسي إيرتراس نايب حكي نتي زلو إيرترا وقلبت نتدلو إيرترا من السي نتدلو إيرترا إنفراستراكشر كم حيشو نايب حك بعلامة حيزو برنامج حيزين أساس لوديو أيكونني توساني بتيز حلفة ديمقراطاتنا هنريا خلنا منجسي إيرترا تقداسنا تيكونن زخلزي تقداسنا تنيرون تزخون تقدم حجي كوهاب سنها حاجزات يتهجرا أول قلت بذا تبابع مجدي كفيلو يسرحون يرتد تخون أجلس كاب عدو وتيو أبز كل حدقاتن مفنتراتن كأتو زدلي سوال للكاخ تحسب يتقلني كومس لزخونه أمنت أبر استمنجست سلازيبلنا ولا كوا تحجزت توهيبو أي توهيبو نتي وجلة وينتي ريجيم من تزي كونه نحزب إيرترا عند حركيدو قرب حجز زي خليز بالأمنت على النمالت أنت قلنا جن بعين political اختيار خلا حاجن اتمنجستي ترخيبون نزي بزح كابو أبتي نسلت أنو نمن نوح زخولو وتهدراوي تنخارات أبتناي تاو حيلي زودليو وصايتات مسؤول زخيد political stability نت سرعات المفتار كم دليتو تأمامي نجنزب نخطف كحجز زي مالتي أبت مسرح من البعض توسنا قصري أب حزب إيرترا خبت حقلي بوبيلو دما تهزب تتقام خون خلي سلازي ولا نعوي تكاملنا كم حساب كم ريتو ولا نشتي تخنسي ناب إيرتراز نطب جنزبسي نحر ودباتنا تمحيشو رجعاتنا تمحيشو دياو يتصن سرعة حزب خيد يقولنا نحسب نخلينا ناب حق أنت جنزب أبو خمس وعلم رجاجسي مسوس تأثره سلكي وي سترينج نحر زي اللي خينو مقاس أثري ميكانيزم نحر زي اللي خينو كم تي تردي اللي خساب حجي ساتهم اتم وهابتي بعلاتهم بقطة زقاس أثروون سوبرفايز جبرون عند حدي كوينس تجنزب معلو أبتي نتمنجستي زقدسو ربحاتات كونسل زغل حزب إيرترا مليسو كابز خفة نابز خفة خيد خيليمو تناتي opinion نابزي ميكسدي مالتي تصبق نجار ناب عدي زيادة جنزبن زيادة investment جبر مفتوحو جن أبتناتو application ناب حكي ترتقار لني كمتي لمدنا من قصير تراك هيدا بناس أسرحوا بخبدهم داولعوا ناستيو نتستلف جنزب مع كناتهم دعتوه تمع كن كأتملي سنة حزب مدقدق خيكون سكفتال لني زي دمت راديو إيراناي حدا خبتي أوروبا حورت نمنكسير تراز حجزالو زلوا مغنيات بعبيتي تنايت زوبا تتحيز دلو قطبا ومدب كان تخوني جن إيرتراويان من نسيات كاب عدم خيوزي كم كل سدتنيا إيرترا خبطن بزح سدتنيا تتفر هاجر سلازخونتها أوروبا حبرت نزي عقل جنزبتين إيرترا قهب كله مجمرة قدمي تعامد قال هون تي حساب نزناي ترافيكين زلو
نزي كاب إيرترا نيوروبا زخيد له سجما ناي سدت واحدة إكسيدوس نبلغ كل جزء تجمع زخيد له من إسي كم يجيركا أبزلوا تطوق له زخيد كنتات نفتاريو ز بين زرد عن مالتي مغنياتو أبتعد ما تيوناتهم صور نحر زخون كينو أبعد خلوا تكلا خلوا تدخل كنتات نفتار يوم إيروبيانس تجدي سمز عبازي يزارو بنيرو مالتي كالوت بتماساس على ما قدي نتي መንግስቲ ኤርትራ ዝገብሮ ምግሃሰብ አው መሰላት እቲ ዝተናወሐ ሃገራዊ አገልግሎትን ከም ጠንቂ ናይቲ ናይ ስደት ናይ መንስያት ስለዝኾነ ምስኡ ድማኒ እቲ ከም ሳልሳይ ክመጽእ ዝኽእል መንግስቲ ኤርትራ ኩሉ ግዜ ዝከላኸለሉ ስራሕ ነዞም ኩሎም መንስያት ክኸፍት ወይ ክህብ ከም ዘይክእልን መብዛሕቶም ከዓ ናይ ቁጠባ ወይ ከኣኒ ናይ ስራሕ አልቦውነት ስደተኛታት ከም ዝኾኑን ካብተን ካልኦት ሃገራት አፍሪካን ካልእ ዓለም ካብ ኤዥያን ዝሳግሙ ዘለዉ ህዝብታት ዩሮፕ ንሰሜን ዩሮፕ ወላ ንምዕራብ ካብኦም ዝፍለይ ከም ዘይኮነ بتحزانات وناس أبغى مسألات هيكونه بسنكتي أبرئيسهم زفتم جبنات هيكونه انتهينا كم كله عالم زناوز دلو أملا عالم ناقص 4-5 مليون ستة همزلون إيرتران كأخابزنا ملا عالم زلو ستة استفل يخونات كم زي كونه سلازي سو حسب إيد كم زخونن ناتو بوليسيتات ناي هجرة أول قلتن مس هجرة أول قلت مس من واحد أساسي رزمت ناي سبعة مسألات مجهسن إيد كم زي بقولو جري زقرب مالتي سلازي ساتهم بتي ناتهم رئيتو تسدتنيا سلاز وزحهم فلايت إيرترا خاني كمتن العالم سكوتر حزب إيرترا ريخا كما تصوم سلا جمرة شجرات كفتر لهم سلا جمرة نظام حزب زياتهم بستخدم متن أبتزلوا حاجز غيركا تبزجن هوام زلنا ناي تمرتقون ناي سراح عدلات كفتر كالي كوم ترخيبهم كا مستمنجست إيرترا زبلو زلوا حساب سام علو مالتي سلازي كاب عدم زوج مغنيات يبلومن سلازي تجنزم تفانا زي ترفنان حركوين نبزي أبتزلوا خلوا كيموتو كنجبر نخلينا خاب زبل نيثيوبيا نيرترا السودان نزلنا مرا هجرات مرا أفريقيا زلوا هجرات كوم جيرهم نيرم اتيم كاب عدنا موصي ومسدد زخون دول مخنيات مجمريا تدموز ترا يكونن مالك كاون لعلي ولا دموز توهاب انت توهابس اذا حزب زين افكات عبيسكا اغلغلني زبحال كوينو ستيلتي ناي نصانته حتى وين يسابوا مسلات حتى كل جزء ابزبان له مالتي نت منغستي تجازي كان دنين كان حساب زخدكا سراح كان وحس كوينو اندحر كم سبغن نات كسب او خبري بستنكف نات تحسكا اندحر احل كامو نايت واغا نايت احندحر تخفل كونكا اموداتا تحطو نصانت زي مهلاوي زخون انا حزب إيرترا ولاو اندحر حجي ذهاب عينت دموزن ملعلون انت تغبرلو اندحر منغستي تراي مانيبيليت زغبرو طبا هاني كم مقاصاصر ناي بوليتيكا اندحر كوينو ات بوليتيكا هاني بتم ناي صطات كالات نحر زكايد كوينو امچرشا ناي مسل حتى يزخون مالت كل زي قاسينو خمبروز خلا يكونن وحسنت كايبلون اب تحتيتي نحرت نايت منغستي ات حزبي يسرح مالتي ونيات كل تتكالات اب تهاجر دلو نايت منغستي كل تولقاوي تي بحتاو تكالات بحالون ناي منغست تكالاتيو اجا at the end of the day it's ناي مسلن ناي نصانتن ጉዳይ مالتي ስለዚህ ወላኳ ከም ዝንብሎ ዘለና ሓደ ለውጥታት ወይ ጽቡዝ መስል ነገራት እንተሃለወ እቲ ሕማቅ ነገራቱ በዓቢቱ ናይ መስል ሕቶ በዓቢቱ ናይ ኤርትራና በገጻ ተብላላት ትብል ሕቶ ስለዚ ሰኪፍ እዩ ከም ዝብዝቀረባ ኣዋናት ንሰምዖ ዘለና ወላ ዝለዓለ ሓላፍነት ዘለዎም ኣብ ሰራዊት ካፍቶም تربحتيهم إلنا نسمعهم دلنا سباتهم مالتي سلزم سبات زياتهم دحدا نتسرعات بخمس درجة نحر قوام والله خينهم اتي حتى ناي بوليتيكان ناي هلاو إيرتران زي هلاو إيرتران بحافش ناي ملوء بإيرترا نتسألنا تاب حدا قام وداقن كلير بزي كنا مجدي ناب 3 عامات قام بمخاد والحان تلوتي زي قبل سرعات حجي أبتقى رجانو بزح عينت لوقتات كتأتاتيو إلى أمني كم سرعة متنقن كهلوس لو زلوه خاني نعوز مسلو حدا كم زتجناوز هنا لوقتات ناقبره كرافد صغير كم زنبلا زلنا قال تربحت خات فتر مالتي قدم حجي قال حبرة السب وقال مزنت زلوا خم تربح تقبر نعم مسقلف كها خالوتنا عشتون من رجاء تقبر سو وحداتن صفوفاتن يمزد لي وانا تسرحنا مكياد مالتي أجينا زيهم من دحسكا بقت سالي لو تاتم كم زلها غير كانتهم خالوت أيك عدم قدفو أيك خدو جن لانجا خم زخون تقبر ناي بوليتيكا هالكتات ونيخ إلى كايو بحفش جن استراتيجي ناي كتبا إيرتراوي نفسه إل كم زي كونه زرقاقز بزح سئلتات سلو زلوت منقستي بزحالة في 20 عامت بزح تاريخ سلو زلوه أب حج بتسحو إيرتراوي صبوا نماز رخيبو نفسه إلو ببرنامج بلان حدارهم محاضر إيديالي نحريلنا قبول كوينو عيسمع عنن مالتي أتو أحمد نور برهانو يغني لي بزت بلند لها جنزب يكون نصقم ولا بدح حجون جنزب توسيخهم مومون كوصيهم مالتي
ስለዚህ እንታይ ኢዳይ ትመፍትሒ ሕጂቲ ሓገዝተ ሃገራት ክንዲ መንግስቲ ኤርትራ ጸቕጥ ገይሩ ለውጥ ንኸምጽእ ሓጊዘን ብናቱ መገዲ ንኽኸይድ የን ዘተባብዖ ደለዋ ከምዚ እስኻት ነግረን ዘለኻ ወላ ካልኦት ደለይቲ ለውጡ ዝብልዎ ደለዉ ከዓኒ ኣብ ኤርትራ ዝፈሰሰ እንተፈሰሰ ወላ ወርቂ እንተተሓፍሰውን ኤርትራዊ መንእሰይ ዓድኻ ምግዳፍ ኣይክወፅእኒ ትቐንዲ ጠንቅስ ናጽነት ምስኣኒ ኢኻ ትብለን ደለኻ እዚ ክልተ ሽግራት ብኸመይ ክትዓረቕ እንታይ መጻእ ድረአካ እንተ ደኣ ሕጂ ካልእ ሓገዛት እናረኸበ መንግስቲ ኤርትራ እሞ ከዓ ብወግዒን ብሃገራዊ ኣገልግሎት ከስርሐ እናበለ ሓገዝ ክረክብ ዝኽእል ኮይኑ እሞ ከዓ ንባዕሉ ድቃጻጸሮ እንድሕር ኮይኑ ነቲ ዝጸንሖ ጸገማት መሊሱ ክዕፍን ተደይ ኮይኑ ፍታሕ ከምጽእ እንድሕር ዘይፈቲኑ መወዳእቱ እንታይ ይኸውን ትፍታሕ እዚ ክልተ ጋጢሙ ዘሎ ግርጭታት ብኸመይ ይኽፍታሕ መጻእ ናይቲ ዓዲስ እንታይ ይኸውን ዕድል ናይቲ ዓዲ መቸም መጻእ ናይቲ ዓዲ ምልክዕ ንፈልጥ እንተንኸውን ፍታሕ ኮፍ መበልናያ ነርና ግን ትርኢ ነገር እንታይ እዩ ሰራሕተኛ ሲኢነ ኢሉ መንግስቲ ኤርትራ ካብ ካልእ ጎረባብቲ ሃገራት ሰራሕተኛ ከምጽእ እኽእል ኢለ ግምት ኣነ ብወገነይ ግምት ትብለኒ ዝኻእቲ ወርስት ኬስ ሲናሪዮ ና ኤርትራውያን ከምኡ ራእየኒ መቸም ኣነ ጽኒሕ ኢሉ ነዚ ፕሮጀክታት ዝበሃል ደሎ እንድሕር ኩሉ ሰብ ኤርትራዊ ገዲፎ ወፂኡ ካልኦት ሰባት ክመፁ እዮም ሰብ ግምት እቲና እስከ ንዛረብ ስለምንታይ ዝርእስቲ ዝልዒልናዮ እውን እዚታት እውን ናብ ግምት ብምእታዊ ከነልዕሎ ደልየ እዋ ሓረጉ ትብልየ ዘለኺ ሓቂ እዩ ዘይከውን እውን ኣይኮነን ከም እዞም ኣብ ደቡብ ኣፍሪካ ዝነበሩ ተማሃሮ ከም ዝነገሩኒ ወይ ከም ዝዕለሉኒ ኣቶ ኢሳያስ ኣፍወርቂ መጺሎም ኣብ ዝነበረ ግዜ ብትእዋን ሰሚናር ዝገበረሎም ከም ሕቶ ሓቲቶሞ ነይሮም እቲ ሕቶ ድማ እንታይ ዝብል ተማሂሮም ካብዚ ዝኸዱ ሰባት ኣብ ዓድና ብዘይ ደሞዝ ወይ ደሞዝ ተኮይኑ ከዓኒ በታ ቅድሚ ክንደይ ዓመታት ዝተተመነት ደሞዝ ማስተርስ ኣምፅኦም ወይ ቀዳማይ ዲግሪ ምፅኦም ወይ ገለ ኣዝዩ ብናይ ትሑት ደሞዝ ይሰርሑ ማለት እዩ እዞም ሰባት እዚኣቶም ካብ ትሑት ደሞዝ ስለ ዝሰርሑ ናብ ካልእ ዝመምኦም ዓድታት ይጎሹ ገሊኦም ንኢትዮጵያ ኸይዶም ከማን ይሰርሑ ነይሮም ማለት እዩ ምስ በልዎ ሕጂ እውን ሽግር የብልናን ተመጻኹም ጽቡቕ ተደይመጻኹም ከዓ ካብ ህንዲ ምፂና ንምሽፋን ሽግር የብልናን ኢሉ መሊስሎም ነይሩ እዚ ካይዳ እዚ ሲምፕል ፖለቲካል አንሰር ይመስል ካብኡ እንዳዓሊ ግን እንታይ ማለት እዩ እቲ መንእሰይ ኤርትራ ዘገድስ ከም ዘይኮነ ምክንያቱ ፖለቲካል አቶሚክ ቦምብ ስለ ዝኾነ ወዲ ዓዲ ስለ ዝኾነ ደሞዝ ኣይኮነን ከዛርቦ ጽባሕ ንጎ መሰል እዩ ትመሰል እቲ ቀንዲ እቲ ቅቡር ጸቕጢ ዘሎ ማለት እዩ እቲ መንግስቲ ከዓ ጽቢቕ ርዶ እዩ ነዚ ናይ ዝኹሉ መንእሰይ ይኸይድ ኣሎ ኤርትራ ጥራሓት ትርፋላ ወለደና ጸንታ ኣሎ ገለ ክንብል እሱ ዘይርእዎ ነገር ኮይኑ ስለ ዝኾነ ኣይኮነን ንዕኦም ግን ጸቕጢ ዝፈኽሰሎም ዘሎ ማለት ብዝኸደ ኸይዱ ኤርትራዊ ፈታዊ ዓዲ ስለ ዝኾነ በቱን 200 ክኸፍለና ይጽባሕ ንጎ እንድሕር በፂሑ ቅድሚኡ ድማ ናይ ጣዓሳይሉ ክኸፍለና እዩ ድሕሪኡ ንስድራ ቤቱ ብመልክዕ ረሚታንስ ክሰድድ እዩ ስለዚ انت خدا يزحيش اتي political atomic bomb لس خونلنا من السي اندحر على الشجري مخابرات عاتيقو زتعلمه مقتالن حرادن زفلت اندحر دا هاليو نتي سلطان بطعمي اسكافي ግን ካ ሁሉ ትደለየኻ ማለት እዩ ብቐጻሊ ዝርያታት ጌርካ ለቲ ዝኸደ በት እንዳተካኣተካ ትኸይድ ትዝኸደ ድማ ክሳብ ኣብ ናይ ስደት ቦቱ ዝበጽሕ አቨሬጅ 3-5 ዓመት ናብ ሽምግልና ገጽ ኸይድ ኣው ምስከደ ድማ ብኢኮኖሚ ነፍሲ ይኽእል ነፍሲ ምስካኣለኻ ተቐዳመይቲ ዝሓስባ ብዛዕባ ስድሩን ዓዱንያ ማለት እዩ ለዚ ንዓዱ ረሚታንስ ክሰድድ ይጅምር ንኸሙ ንኽገብር ዓዱ ክምለስ ደሊ ንኽምለስ ምስቲ መንግስቲ ኣብ ጽቡቕ ተርም ክህሎ ኣብ ጽቡቕ ተርም ንኽህሉ እቲ መንግስቲ ዝበሎ ናይ 200 ናይ ጣዕሳ ናይ ወያነ ናይ ሓደ እንዳተባሃለ ዝኽፈል ኣቕራሽ ከፊሉ ስቲልት መንግስቲ ካብቲ ጸቂጡን ቀጥቂጡን ዝሰጎጎሰብ ናይ ቁጠባ ኣታዊታት ትረክብ ማለት እዩ ኩሉ ሕጂ ድሕሪ ሰላም ብፍላይ ዓቢ ቁጠባዊ ዕድላት ከም ደሎ ወደባት ናይ ኤርትራ ክስራሕ ክጅምር ከም ዝኾነ ጽርግያታት ክስራሕ ምዃኑ ካልእ ዓበይቲ ናይ ቁጠባ መደባት ኣሎ ነዚ ቁጠባ መደባት ከኣኒ ሓገዝ ዝረኽበሉ ዘሎ መንግስቲ ኤርትራ ብሃገራዊ ኣገልግሎት ከስርሐ ኢሉ ነጊሩ እዩ ሕጂ ኣነ እንታይ ድብል ኣለኹ መሲልካ እንታይ ንኽንገብር ዘለና ኤርትራውያን ሕጂ ሓደ ካልእ ጸገም ኣጋጢሙና ኣሎ ሕጂ መንግስቲ ኤርትራ ሓገዝ ዝረክብ ኣሎ ሓገዝ ረኺቡ ከኣኒ ገና ብሃገራዊ ኣገልግሎት ከስርሕ ብለና ኣሎ እዚኣ ኸ ቅድሚ ሕጂ እውን ዝተቃወመ እዩ ኩሉ ሰብ ማለት እዩ ተሓታትነት ዘይብሉ ኩሉ ዘይኮነ ሃገራዊ ኣገልግሎት ንባዕሉ ካብ 18 ኣዋርሕ ንላዕሊ ጠጠው ክብል ኣለዎ ሰብ ብናጽነት ክነብር ኣለዎ እዩ ዝብል ዘሎ ዝኸልእ ሰብ ሰላም ኮይኑ እዩ መጀመርያት ናይ ሃገራዊ ኣገልግሎት ዕድመ ይሕፀር ዝነበረ ይመለስ ድሕሪኡ ሰብ ክሰርሕ ዲ ይሰርሕን ካናቱ ምርጫ ይኹን ከም ኩሉ ዜጋ ናይ ዓለም ነፃ ይኹን ሰብ እዚኣታ ናይ ኩሉ ሰብ ሕቶ ደላ ጠለብ ደላ ማለት እዩ በአንጻሩ ግን ሕጂ علماء حاجز اندحر رخيب منقسي إرترا قن نزل حتى سمع يكونن أو كبابا خلوهم أنا يسمعون اترف حجي أب حاجز جنزب رخيبه لازم تعمل لنا ورنا تام تكاتب خلوا تهجرات خلوا زي جات تام جح مسرحة زي حق جبراي زدالي أيو هو على قد محجون إرترا خلنا ونكو يمناويان قالوا ملا ولا خا أفريقيا متيم صرحني رمية أنا بعيني ري يومي فلبين يمناويان كاب أفريقيا نو ده بيعليت مهانم ده كاب أفريقيا عندهم مصوصات مهران
ኤርትራውያን ሕጂ ነዛሕቶ ዚኣስ ብኸመይና ክንምልሳ ደለና እንታይ ደዋፃና ኢና ንብል ዘለና ሕጃነ ንስኻን ከም ሕቶ ንልዕሎ ኣለና ግን ነወሰከፍ ኤርትራዊ ኻዚኣ ክዛረበላ ክኽእል ኣለዎ ካሊ ብድሆ እዩ ዝፅበየና ዘሎ ለዚ እንታይና ክንገብር ዘለና ስለዚ እቲ ንኣነ ዝመስለኒ ከም ትኽብለክ ፅናሕኩ ዕሙቕ ዝበለ ሪሰርች ይገበርኩም ብዛዕባ እዚ ጉዳይ እዚ ግን ከም ዜጋ መጠነ ግን ኮይኑ ዝስማዓኒ ወይ ዝሪኦ ነገር እንታይ እዩ መንግስቲ ኤርትራ ቅድሙ እንተኾነ ካብ ስቲል ማለት እዩ ካብ ወፃኢ ዝመፁ መምህራን ብብዝሒ ሰርሖም ኣብ ካልእ ሚኒስትርታት ካብ ደገ ዝመፁ ካብ በዓል ሂንዲ ካብ በዓል ፊሊፒን ካብ በዓል የመን ዝመፁ ኣብ ኤርትራ ክሰርሑ ፀኒሖም እዮም ማለት ሞርሶ ከዓ ኩሉ ግዜ እቶም ዋላ ካብ ኣፍሪቃ እውን በዓል ናይ ህንፃ ሰገን ኮንስትራክሽን ከይዲ ዝረኣኹም ነይሮም ስለምንታይ ደኣ ኤርትራውያን ውሒዶም ኹም ነዚኦም ተሰርሑ ኣለኹም ኢልዮም ነቲ ናይቲ ትካል ሓላፊ ኖ ኣገልግሎት ስለ ዝኾኑ ገፍዎም ገለ ስለ ዝኾኑ ወኻዚኦም ሓስሩ ካብቶም ኤርትራውያን እዚ ቅድሚ 10 ገለ ዓመት نقرأ كذا الله زي. እዚ ዝብለክ ዘሎ ኩነታት ኣብቲ መጀመርያ ንኽኒነቱ ብምታይ ዝግለጽ ነይሩ ብትቅድሚ 97 ዝነበረ ኩነታት ከም ብዙሓት ኤርትራውያን ክኢላታት ደይሽፍንዎ ነገር ብደቂ ወፃኢ ኣምፂካ ናይ ምሽፋን ነይሩ ማለት እዩ ድሕሪ ግን ብዙሓት ኤርትራውያን ክኢላታት ኣብ ተፈላለዩ ዓውድታት ዘሎ ፍሉይ ክእለት ዘለዎም ኤርትራውያን ብቮለንቲር ደረጃን ተኸፊሎም ክመፁ ዝኽእሉንሲ ነይሮም እዮም ማለት እዩ ኣብ ከምዚ ኩነታት እቲ ኩነታት ኣይተባብዕን ኩናትን ገለ ምስ መፀ ብዙሓት ኤርትራውያን ወፂኦም እቶም ኣብኡ ዝነበሩ ኤርትራውያን ከዓ መብዛሕቶም ብሃገራዊ ኣገልግሎት ደረጃ ወይ ከዓ እቶም already ቁጽራት ናይ መንግስቲ ተቆፂሮም ሰርሑ ነበሩ ድማ በቲ ሓንሳ ዝተገብረ ስኬል ክንኣትኸልና መጀመርያ ናጽነት ምስ መጽ ዝተገብረ ስኬል ብዮም ሰርሑ ነይሮም ትነባብሮ ነፍሰ ከፍ ዓመት በኣዝዩ እንዳናሃረ ከሎ እቲ ደሞዝ ግን ናይ 91 92 ዝተገብረ እዩ ነይሩ ማለት እዩ ሕጂ ብምንም ተኣምር ሓደ ሰብ ክነብረሉ ዝኽእል መሃያ ይነበረን ማለት እዩ ሕጂ ኣብ ከምዚ እንታይ እዩ እቲ መንግስቲ ኤርትራ ክትቆመሉ ፀንሐ ወይ እቲ ስርዓት ክትቆመሉ ፀንሐ ካይዳ መሃራን ካብ ሂንዲ ከም ዝብለከ ፀናሕኩ ከምኡውን ካብ በዓል ፊሊፒን ከም ዝንብሎ ፀናሕና ካብ ካልኦት ሃገራት ብዝተፈላለየ ኤክስፐርቲስ ገለ እንዳተባሃሉ ቢኤንዲፒ ዝኽፈሉ ገለ መለ እንዳገበረ ከምፅእ ፀኒሑ ግን ወላ ነቲ ከምኡ ከም ኩለን ሃገራት ኣፍሪቃ ዲክቴት ክገብር ክእል ነይሩ ኤርትራውያን ሰብ ሞያ ክወስድዎ ወላቲ ዩኤንዲፒ ባዕሉ ዝኸፍሎም ነበረ ገንዘብ ነቶም ብዙሓት ክኢላታት ኤርትራውያን ከም ዝኽፈልዎ ክግበር ይከኣል ነይሩ ማለት እዩ ኩሉ ግዜ ኣነ ትሽግር ኮይኑ ስማዓኒ ኣብቲ ፊሎዞፊ ናይ መንግስቲ ኤርትራ እዩ ኤርትራዊ ሰብ ሃብቲ ክህልዎ ኣይድለን እዩ ኤርትራ መንግስቲ ሃብታም መንግስቲ ድኻ ዜጋ ከምኡ ተጌርካ ቁጠባት ተቋፃፂርካ ጥራይኻ ነቲ ዜጋ ክትቋፅር ብል እምነት ኣሎ ማለት እዩ እቲ እምነት እቲ እዩ ናይ ማዕከን ሕድሪ ድኳን ሕድሪ ኩበን ገለ ናበለ ዝኸይድ ከመይ ጌርካ ነቲ ዜጋ ትቋፃፅሩ እዩ ሕጂ ኣብ ከምዚ ኩነታት ካልእ ዜጋ መፂ ወላ ኤርትራዊ 4000 ብር እናተኸፍለ እዚ ናፋንዳ ተኸፍለ 4000 ዶላር ተተኸፍለ መንግስቲ ኤርትራ ሕማም ይብሉ ዋይ እቲ ዜጋ ገንዘቡ ሒዙ ጥራይ ዝኸይድ ናይ ካልእ ዜጋ እቲ ኤርትራዊ ግን 4000 እንድሕር ረኺቡ ብናይ መንግስቲ ኤርትራ ኣረዳድኣ ገንዘብ እንድሕር ተረኺቡ ናብራ እንድሕር ተመሓይሹ እቲ ኔክስት ስቴፕ ዝመፅእ ስልጣን ምድላይ ወይ ፖለቲካ ምስታፍ እዩ ከምኡ እንድሕር መፂኻ ብቐጥታ ነቲ ግደፍ ዝበሃል ግንባር ኣብ ሓደጋ ዘውድቕ ኩነታት በዓልኻ ትፈጥር ኣለኻ ማለት እዩ ተዘይለ ኤርትራውያን ካብ መንግስቲ እውን ዝፅበይሉ ምክንያት ኣይምነበሮምን ብዙሓት ፕራይቬት ወይ ናይ ብሕቲ ትካላት ነበሮም ኤርትራውያን ኣብ ደገ ኣለዉ ሕጂ ኮፍ ኢሎም ማለት እዩ ካብ ጋራጃታት ሒዝካ ክሳብ ክሊኒካት ፋርማሲታት እዚ ናይ ዝርዝር ሪቴይል ዕዳጋታት ናይ ኢምፖርት ኤክስፖርት ናይ ሕርሻ ቦታታት ገለ ዝነበሮም ንባዕሎም ኣብዚ ንነብረሉ ዓድታት ወይ ብሽምግልናኦም እናተደጎሙ ነብሩለዉ ወይ ከዓ መንእሰያት ኮይኖም ኣብ ትሕቲ ሰብ ኮይኖም ይነብሩሎ ማለት እዚ ንቡር ኩነታት እዩ ብዙሓት ኤክስፐርቲዝ ብዙሓት ነጋዶ ብዙሓት ናይ ውልቀ ዋኒን ዝነበሮም ዓድና ኣብዚ ግን ከም ዝኾነ ሰብ ኮይኖም መብዛሕቶም ኣብ ትሕቲ ሰብ ኣብ ዝሰርሕሉ ኩነታት ተወዲቑ ማለት እዩ ሕጂ እንታይ እዩ እቲ ዜጋ ውልቃዊ ብሕቲ ክገብር ስለዘይክእል ካብ መንግስቲ ስለ ዝፅበ ኣይኮነን ህዝቢ ኤርትራ ዝዘክረሎ መንግስቲ ኤርትራ ነቲ ብሕታዊ ዝኾነ ዓይነት ኢንቨስትመንት ካብታ ዝነኣሰት ናይ ሊስትሮ ሳንዱቕ ክሳብቲ ዝዓበየ ዓበይቲ ትካላት ኤርትራዊ ክገብር ኣይድለን ስለ ዘሎ እዩ ዝነበሮም ትካላት እዮም ገዲፎም ዝወስዱ ዘለዉ ከመይ ገይሩ ሓደ ሰብ ከምኡ ዓይነት ትካላት ክገብር ይግደድ ማለት እዩ ስለዚ እቲ ናይ ቁጠባ ፖሊሲ ናይ መንግስቲ ኤርትራ ሓያል ብቁጠባ ሓያል ዝኾነ መንግስቲ ብቁጠባ ድኻ ዝኾነ ዜጋ ጥራይ እዩ ቋፃፅር ዝደሊ ማለት እዩ እሱ እዩ ከኣቲ ክሳብ ሕጂ ኮለል ዘብለና ዘሎ እዚ እንድሕር ኮይኑ እቲ ፖሊሲ ኤውሮጳዊ ሕብረት 200 ሚልዮን ሃብ 95 ሚልዮን ድገም ኣሜሪካ 800 ሚልዮን ተሃብ ወይ ዩኤንዲፒ ከምዚ ሃብ እቲ ገንዘብ ስለዘየለ ኣይኮነን ወላ እውን መንግስቲ ኤርትራ ብዓቕሙ እቲ ብኢዱ ዘሎ ገንዘብ ከማን ናይ ብሓቂ ንዜጋታቱ ብከምቲ ዝድለ ከስርሖም ዝደሊ ነይሩ ተኸውን እሱ ጥራይ ንኤርትራዊ ምስቲ ዝነበሮ ንቕሓትን ልምድን ናይ ስራሕ ኣብ ካልእ ከብፅሕ ዝኽእል ኩነታት እዩ ነይሩ እቲ ዕላማ ግን እሱ ይኮነን ስለዚ ገንዘብ እንተተወሰኸ ጥራይ ነቲ መንግስቲ ናይ ሳይኮሎጂ ዕግበት ይፈጥረሉ ማለት እዩ ዝያዳ ዕቁር ገንዘብ ድሕር ኣልይዎ ወላ ዘይሓስቦ ነገራት እውን ንኽትግብር ይግደድ ማለት እዩ በትናቱ ንዑ ዘርብሖ ነገራት ማለት እዩ ካብኡ ሓሊፉ ግን እቲ ገንዘብ ንስቃይናትና ይኸወስኽ ንብሎ ዘለና ንምንታይ እዩ ንዝያዳ ናይ ሴኩሪቲ ነገራት ንኽጥቀም ከም ድልየቱ ገንዘብ ንኽድርብን ወላ ነቲ ርሑቕ ዘሎ ሰብ ከማን ከይተረፈ ንኸረኻኽበሉ የኽእሎ ማለት ምክንያቱ ገንዘብ ኩሉ ስለ ዝኾነ ስለዚ እቲ ድልየት እቲ ፖሊሲ ወይ እቲ ካይዳ ናይ መንግስቲ ኤርትራ ብመሰረቱ ክብገስ ከሎ ትሒዙ
زيغاتات اب تحت منغستي تمليخهم زخدلون زخونه عينت بوليتيكام قصاص زي العلولون سلا زخونه يتمنسي كوصاص زلا زلمبر تمنسي ناي بحقي كسرح سلا زي كلا يكونن كسرح انت زدليون يرم كسرحوا لو زخول مخنياتات كم ايرترا بوتا كل كل مسرح زلو كم ايرترا صقا زلو عد خلو ايكلني كم ايرترا نقح زخونن ناي سرح سبن زلو عد خلو ايكلني انتهونا جن اتي اتحساسبان بوليسن نهجدف كله يدفر بمسرته حيال قطبا زحازه جنبار حسكا بملء حزبي اب تحتيو تمليخو خمس خيد ناي مغباس لزخونه زنبرو كم زطف كبغز دلي حساب توسنه غزي سؤال كاتريو دحريو خا نعون تغبت كوم دا غبر كانت زيغا عدنا غرف خيد كله بمنغستي ويكاب ناي منغستي ززرغحو ابالات زونن قطبا ونينكا ፖለቲካ ምቁጽጻሪ እዚ ክሳብ ስለ ዝኾነ ኸኣኒ ዝመጽ ዓይነት ገንዘብ እንተመጸ ንዝያዳ ነቲ ዝገብርዎ ዘለዉ ንዝያዳ ኣበርቲዖም ንኽገብርዎን ዓቕሚ ፖቴንሻል ውስኸሎም እምበር ንህዝቢ ኤርትራ ዝርአ ለውጢ ኣይምጻልን ምክንያቱ ገንዘቡን ወላ እንተኸፈልዎ ሕጂ መሰሉን ክብረቱን ብነጻነት ንድሕር ክመልስ ዘይክእል ኮይኑ እቲ ዝወሰድዎ ገንዘቡን ዝሃብዎ ገንዘቡን ንኽወስድዎ ሽግር የብሎምን በቲ ቅድሚ 2-3 ዓመት ዝረኣናዮ ናኣፋ ተቐይሩሎም ገንዘቡ ኣሲሮሞ ዘለዉ ነቲ ዝሃብዎ ገንዘብ ንምእካቡን ሽግር ኣይህልዎምኒ ስለዚ እቲ ገንዘብ ኢዝ ሓንቲ ፋክተር ንሓደ ህዝቢ ክነብር but at the same time መንግስቲ ዝቋፀሮ ገንዘብ ንድሕር ኮይኑ ኸኣኒ እቲ ብሕታዊ ቁጠባ ስለዘይህሉ እቲ ዜጋ ኩሉ ግዜ ፅቑጥ ኮይኑ እቲ መንግስቲ ዝበሎ ክገብር ኣለዎ ነቲ ካብ መንግስቲ ንኽረክብ እቲ መንግስቲ ኸኣኒ በቲ ገንዘብ ገይሩ እንታይ ክገብርኩም ዘለዎ ነቲ ህዝቢ ንምቁፅፃር ስለ ዘኽእሎ ኣብ መጨረሻ እቲ መሰል ዘይምህላው ስለ ዝዓቢ ካብቲ ምብላዕን ምስታይን ምንም ነገር ክንገብር ኣብ ዘይንኽእለሉ ግዜ ፍታ ዓዲ ማለት እዩ ዓድኻ ገዲፍካ ትወፅእ ማለት እዩ ስለዚ ኣብ ከምዚ ኩነታት እንታይ ሞ ክንገብር ኣለና ዝብል ሕቶ እንዲ ሕጂ ተቃውሞና ምቕፃል ብዝተኻእለ መጠን ነቲ ዝኸይድ ዘሎ ዘይፍትሓዊ ካይዳ ምስቶም ኣብ ውሽጢ ዓድና ነዞም ንብሎም ዘለና ቪክቲምስ ኮይኖም ንብሎም ዘለና ኣሕዋትና ተኣሳሲርና ነዚ ሕማቕ ካይዳ እዚ ንኽቕየር ምፅዓር እዩ እቲ ዝግበር ዘሎ ኩሉ ይኣክልን ቅድሚኡ ዝፀንሐ ፍትሓዊ ቃልስን ቅድሚኡ ዝፀንሐ ፖለቲካዊ ቃልስን ከኣኒ ናብኡ ገፁ ዝቐንዕ እዩ ሓድነትና ምድልዳል የድልየና ነቲ ዓቐን ናይቲ ሽግርን ነቲ ጥፍኣትን ናብ ግምት እቲና ከኣኒ ኩሉ ንኣሽቱ ዝኾነ ትሕቲ ሃገራዊ ዝኾነ ተሓሳስባታትን መቓቓሊ ዝኾነን ከነጥፍእ ይግባአና ይብል ማለት እዚ ድምፂ ራድዮ ኤረና እዩ ነቲ ፖሊሲታት መንግስቲ ኤርትራ እንዲና መስቅን ናይ ቅድሚ ሕጂ ባህሪኡ ብምውድዳር ነቲ ክመጽእ ዝኽእል መቐጸልታ ናይ ቅድሚ ሕጂ ዘጋጠመ ሓደጋታት ኢና ንርኢ ዘለና ቅድሚ ሕጂ ብግብሪ ዝረኣናዮ ተመክሮ ዝረኣናዮ እዩ ሓድሽ ነገር ኣይኮነን ንኣብነት ዶብ ኤርትራን ኢትዮጵያን ምስ ተኸፈተ ቶም ክነግዱ ዝያዳ ዕድል ዝነበሮም ቶም ካብ ኢትዮጵያ ድመጽኦም ሕጂ እውን እዚ ናይ ስራሕ ዕድል ሃገራዊ ኣገልግሎት ጥራይ እንድሕር ከሳትፍ ኮይኑ ብሃገራዊ ኣገልግሎት ጥራይ እንድሕር ዝመጽእ ኮይኑ ኤርትራዊ ካልኦት ግን ኣገልግሎት ዘይኮን ደቀ ካልኦት ሃገራት ኣብ ኤርትራ ናይ ምስራሕ ዕድል እንድሕር ረኺቦም እቲ ክመጽእ ዝኽእል ናይ ዲሞክራሲ ለውጢ ቅድሚ ሕጂ ናብ ካልኦት ሃገራት ተራእዩ በዓል ጀርመን ዘለዉ ቱርካውያን ኣብ በዓል ሆላንድ ዘለዉ ሞሮካውያን ሚልዮናት ማለት እዮም ኣብ ስፔን ቱኒዝያ ኣለዉ ድዮም ኣብ ሆላንድ ሞሮካውያን ብዙሕ ይረክብ ነይረ ኣልጀራውያን ኣብ ፈረንሳ እዚኦም ኣብ ድሕሪ ካልኣይ ኩናት ዓለም ነዘን ሃገራት ክሃንፁ ኢሎም ምስኣተው ደቀባት እዮም ሕጂ ደቂ ተዓዲ እዮም ሚልዮናት እዮም ካብ 4 ሚልዮን ነይሮም 2000 ከምሉ ነይሮም ኣብ በዓል ጀርመን ቱርካውያን ሕና ኢና ሃኒፅናዮ ዝዓዲ ዝያዳ ኩኑ ዓና ብፅሓና ገለ እውን ድብል ስምዒት እውን ነይርዎም እዚ ተመክሮ እዙይ ኣብ ኤርትራ ተደጊሙ ናይ ዲሞግራፊ ለውጥ መጽኡ ካልእ ሓደጋ ረኣየካ ዶ ገንጅፍ ሓደጋ እምበር ዓብዪ ተኽእሎ ኣሎ ምክንያቱ ይረኣየካ ዶ ደይኮነስ ኣብቲ ሓፃር ግዜ እቲ ዶብ ተኸፊትሉ ዝነበረ ግዜሲ እቲ ጉሉሕ ዝነበረ በዚ ናይ ማሕበራዊ መራኸቢታት ንሪኦ ናይ ፌስቡካትን ካልእንሲ እቲ ዝዓበየ ነገሩስ እንታይ ነይሩ ኢትዮጵያውያንሲ ከምዚ ክልተ ድኻታት ሃገራት እየን እዚኣተን ግን ዳርጋ ናይ ምዕራብ ኢንቨስተርስ ብዝመስል መገዲ ገሊኣቶም እንታይ ዝመስል ለመዚናትን ገለመለን ሒዞም በዓል ዳዊት ዝበሃሉ ብክንደይ ፍዮርን ብክንደይ ገለን ሰብ ይቕበሎም ኣብኡ ወሃብቲ ተባሂሎም ነቲ ሙሉእ ዝኣከብዎ ህዝቢ ኣብ 4 ስታር ሆቴል ኣኪቦም ብሙሉእ መስተን መግብን ዝኸፍሉሉ ኩነታት ከምቲ ኣብቲ ናይ ጎርግሱም ንሪኦ ዝነበርና ኢትዮጵያውያን ኣውፈርቲ ተባሂሎም ኣብኡ እንዳሳዕስዑ ባንዴራና ሒዞም ባንዴርኦም ሒዞም ገንዘብ ዘጥፍኡ ነበሩ ንሳቶም እዮም ኤርትራዊ ግን በንጻሩ ካብኣቶም ካብ ኢትዮጵያ ብዝመጽእ መብዛሕትኡ ሃላኽ ነገራት ማለት እዩ ካብ እኽሊ ክሳብ ተሰርሐ ባኒ ክሳብ ተንዲኖታት ካልእን ካብኡ ኢምፖርት ገብር ነርና ኣብ ኤርትራ ክልተ ወደባት ዘለዋ ሃገርሲ ብንቁጽ ምድሪ ገይሩ ብባሕርና ጅቡቲ ዝኣተወን ኢትዮጵያ ናባና ይመጽእ ነይሩ ማለት ሕጂ እንታይ ዘርእየካ እዚ ርኢናዮ እውን ኣለና ኦልሬዲ ካልእ እውን እንተኮይኑ ኣብቲ ታሪክ ናይ ኤርትራ ብዙሓት ኣሕዋትና ተጋሩ ንሕና ኢና ኣስመራ ሃኒፅናያ ንሕና ኢና ዝመሪነታት ዝበሃል እውን ኣሎ እዩ ማለት እዩ ብዙሕ ዝጥቀሳስማት ኣሎ ማለት እዩ ሕጂ ከም ዕላል ክኾነና ማለት እንድዩ ቅድሚ ሕጂ እንድሕር ከምኡ ነይሩስ ኣብዚ ናይ ሕጂ ተፈጢሩ ዘሎ ቫኪዩም ብኣማይታት ኣሽሓት እንድሕር ካብኦም ሰጊሮም መፅኦምሲ ምስቲ ዘሎ ናይ መብስቦ ነገራትሲ ጽባሕ ንጎስ ኣይናይ ኤርትራዊ ኣይናይ ዘይ ኤርትራዊ ትብለሉ ኩነታት እውን ኢንዳይሬክትሊ ብዘይ ኩናት ብዘይ ፖለቲካል
ፕሮሰስ ዳርጋ ኤርትራ ኢትዮጵያ ማለት ትርጉም ኣብዘይ ሃለወሉ ኩነታት እውን ክቅየር ይኽእል እሞ ሽዑ መወሳናይት ኩሉ መስዋዕትን ስቃይን ህዝቢ ኤርትራስ እንታይ ኢሉ ካብ ትግረመሉ ግዜ እውን ክብፅሕ ካል ኣነ ከምኡ ይረኣየኒ ወላ እኳ ሕማቅ ተስፋ ተኾነ እንድሕር ደኣ ሓንቲ ሃገር ዜጋታት ብምሉኦም ተሰጊጎም እንድሕር ወፂኦም እሞ እቲ ቫኪዩም ንኻልኦት ናብኡ ንኽኣትው እንድሕር ኣፍቂዱ ድሕሪ ውሑድ ዓመታት ምስራሕ ኣብኡ ዝፍጠር ናይ መብስቦ ነገራት ምክንያቱ እቲ መንእሰይቲ ዝኸኣለ እዩ ዝወፅእ ብዙሓት ደቂ ኣንስትዮ ብቲ ናይ ስደት መገድታት እውን ተኽእሎ ዘይብለን ክኾና ክእላይን ብኣታቶም እንዳተተክአት ናይ መብስቦ ሕቶ እቲ ንዓመታት ምፅናሕ ትብኡ ዘጥርይዎ ናይ ቁጠባ ሓይልን ተደማሚሩ ፅባሕ ንጎ እንታዋይ ምዃንካ እውን ኣብ ዘይትፈልጠሉ ግዜ ክምፃእ ይከኣል እዩ እዚ ድማ ካልእ ተራእዩ ንብሎ ዘለና ታሪኻዊ ፍጻሜታት ኣባና ንኽረአ ምኸዓ ሓደ ኣብ ንመስል ህዝቢ ብጣዕሚ ተኽእሎ ዘለዎ ነገር ኮይኑ ይስማዕ ነቲ ውሽጢ ዓዲ ደሎ ብኣገልግሎት ነቲ ካብ ደገ ድመፅእ ከምቲ ሓንቶይ ዝጠቐስካለይ ተቃዋሚ ኢኻ ተኻሚት ደይከፈልካ ደይተጣዓስካ ድብል መዓት ሪስትሪክሽን ኣሎ ስለዚ ኩለንተን ሕጂ ኣብ ውሽጢ ደየገልገልካ ኣገልግሎት ደይገብረ ዝኾነ ቁጠባዊ ንጥፈታት ክሳተፍ ኣይክእልኒ ኣብ ደገ ዘሎ ወፂ ዘሎኻ እቲ ነቲ ደጋፍ ኮይኑ ወይ ቤት መንግስቲ ዝደልዮ መገዲ እንተዘይከይዱ ክሳተፍ ኣይክእልኒ ዓዱን ካኣቱ ይክእልኒ ብሓፈሽኡ ስለዚ ክሳብ ሕጂ ኤርትራ ንኤርትራውያን ኣይገልገለትን ኩሉ ማዕፆታት ኣይኻ ተዓፁ ደላ እንታይ ክንገብር ኣለና ብኣኽኑ ዲና ዋው ታታ ክንገብር ኣለና ከባድ እንድያ እንታይ ክንገብር ከም ዘለና እንተንፈልጥ እዚ ኩሉ ኮለል ኣይምበልናን ሓደ ክንገብሮ ንኽእል እንታይ እዩ መጀመርያ እቲ ኣብቲ ዝኸውን ዘሎ ኣብቲ ንሪኦ ዘለና ግብራዊ ነገር ክንኣምን ይግባእ እቲ ሓደጋን እቲ ሪስክን ናይ ኤርትራ ናይ ምኻድ ጥራይ ዕላል ዘይኮነስ ብውድዓዊ ኩነታት ኢና እቲ ሓደገኛነቱ እቲ ተኽእሉኡን ዓቦ ከም ዝኾነን ብፍላይ ምስ ኢትዮጵያ ሕጂ መፅኡ ዘሎ ስርዓት ፍቅሪ ያሸንፋል እንዳበለ ዘሸንፈና ዘሎ ንኣቶ ኢሳያስ ድማ ብከምዚ ደረጃ ሰርፕራይዝስ እንዳገበረ ክሳብ ወንዶም ዘጥፍኡ ዝገብሮም ዘሎ ስርዓት ከምቲ ባዕሉ ዝበሎ ንፀላኢኻ ፍሽኽ እንዳበልካ ስጋብ ኣብቲ ገምገም ፀድፊ ብፅሓዮ ኣብኡ ምስ በፅሐ ከዓ ነውንዎ ዝበሎ ባዕሉ እቲ ፕራይም ሚኒስተር ናይ ኢትዮጵያ ኣብታ መፅሓፉ ድያ ከምቲ ኢልዎ ዘሎ ከምኡ ንክገብር ዘኽእሎ ባይታታት ኩሉ አንጽፉሎ እንዳስሓቀ ናይ ኤርትራ ወፃኢ ሚኒስተር ምዃኑ ኣብ ናይ ኢጋድ ኣነ ብዘለኹ ኣነ ድማ ኣቶ ኢሳያስ ወኪሎም ንለው ናይ ክልተና ክዛረበ ትኹሉ መንጸፋት ይንጸፋሎ እቲ ናይ ቁጠባ ነገራት ይግበራሎ ናይ 2 ቢልዮን ኣጽዋር ግዛሎ እዚ ንብሎ ዘለና ካብ ወደባትና ናብ ኢትዮጵያ ዝኸይድ ናይ ጽርግያ መራኸቢታት ምግባር ድጎማታት ይግበራሎ ትኹሉ ምልክታት ክትሪኦ ከለኻ እቲ ህዝቢ ንህዝቢ ዝብልዎ በቲ ዝገብርዎ ደሎ ናይ 2 ሰባት ፖሊስታት ገይሮም ኢንዳይሬክትሊ ምስቲ ኣብ ርእሲ ኤርትራዊ ዘሎ ጸቕጢ ዘይፈኾሰ እቲ ኤርትራዊ ዜጋ እቲ ዝኸደ ኸይድሎ ንኽምለስ ዘለዎ ተኽእሎ ብጣዕሚ ጸቢቢ ወላት እውን ምስ መንግስቲ ኣብ ጽቡቕ ተርም ዘሎ ተመሊስ ብተዓዲ ናይ ምንባር ተኽእሉ ኣዝዩ ጸቢቢ ግን እቲ ምስ መንግስቲ ዘየለ ከዓ ወላ ካብዛ ዝቐለለት ናይ ሕጂ ናይ ወረቐት መንነት ዝቐይሩላ ደለው ነገር ተሓደ መን ምስኦም ኣሎን የለን መፍለጢ ማለት እዩ ካብ ሕጂ ኒዮ ኤርትራዊ ዜጋ ኣይን ክትብል እውን እታሶም ዘውፅዋ ደሎ መንነት ክትልዎ ካልዋ ማለት እዩ እሳ ድማኒ ዝገብርዋ ዘሎ መታ ነቲ ንዖም ዝቆሞም ዘሎ ኢዱ ክስሕብ ወይ ከኣኒ መን ምዃኑ ክለልዩ እሞ እቲ ወረቐት ዝሓዘ ኤርትራዊ ስለ ዝኾነ እሳቶም ታ ወረቐት ያን ዝኾነ ኢትዮጵያ እውን ክዕድልዋ ሽግር የብሎምን ማለት እዩ ስለዚ ኣብ መጨረሻ ኣነ ከም ዝመስለኒ ንሕና ክንገብሮ ዘለና እንታይ እዩ ኤርትራ ንሓደ ሙሉእ ሰንችሪ ገጻ ኣብ ቃልስን ድኻምን ግዜ ጥፊኣ ኣብ መጨረሻ ግን በቲ ዝኣመናዮ እንዳርኣናያ ብሰንኪ ምንም ትርጉም ዘይብሉ ጓል መገዲ ክንዘራረብ ክንብል ክንናፋፈ ክንብል እቲ በዓል ስራሕ ስሩሑ ገብራሎ እቶም ቅድሚ 28 ዓመት ዘፋነናዮም ከኣኒ ናይ ተስፋ ጭራታት ሪኦም ክሳብ ኤርትራ መወፅና በቕሊ ተሰቒልና ክንምለሳ ንኽእል ኢና ዘብል ኩነታት በፂሖም ዝዛረብሉ ደለዎ ኩነታት ህዝቢ ኤርትራ ስለ ዝደኸመ ጥራይ ኣይኮነን ኢሳያስ ባዕሉ ዝሃቦም ቀጠልያ ወይ ግሪን ፍቓድ እዩ እቲ ፍቓድ ኣፀቢቖም ፈሊጦም ኣለዉ ንሕና ግን ናትና ተራ እንታይ እዩ ናይ ብዛዕባ ሓደ ሰብ ምምራር ዘይኮነ ከመይ ጌርና ሓደ ኮይና ምስቶም ኣብ ዓዲ ዘሎ ኣሕዋትና ኮይና ነታ ንዘመናት ዝደመናላ ዓዲ ናብ ንቡር ንመልሳ እዩ ነቲዮም ለገስቲ ሃገራት ከንታይ ክግበር ኣሎ ትብል ብፍላይ ዝብደገ ደሎሲ ነቲ ናይ ብሓቂ ነቲ ኩነታት ምንጽብራቕሲ ነቲ ዝገብርዎ ዘለዉ ደገፍ ኣብ ህዝቢ ኤርትራ ዘምጽኦ ለውጢ ንዑን ምንጽብራቕሲ እንታይ ክንግበር ዘሎ ምስኣ መላለይ ወንታይ እዩ ዓቕሚ እንድሕር ሃሊና ዝተወደበ ጽፉፍ ኮሚኒቲ እንድሕር ኣብ ደገለና ኮይኑ ወይቲ ዘሎ ውድባት ናይ ብሓቂ ዕላሙ ኣነፂሩ ናቱ ዕላማታት ንምትግባር ሰርሕ እንድሕር ደኣ ኮይኑ ትቐንዲ ክንገብሮ ዝግባአና ከምቲ ልክዕ ክንገብሮ ዝጸናሕና ኮይኑ ግን ብዝለዓለ ደረጃ ሕጂ እቲ እትብዎ ዘለኹም ሓገዛት ንህዝቢ ኤርትራ ብቐጥታ ዝበፅሐ ኣይኮነን ንህዝቢ ኤርትራ ብቐጥታ ክሳብ ዘይበፅሖ ድማኒ እቲ ንስኹም ተሓስብዎ ዘለኹም ህዝቢ ኤርትራ ኣብ ዓዱ ናይ ትምህርቲ ዕድላት ናይ ሕክምና ዕድላት ናይ ስራሕ ዕድላት ንሕር ተኸፊትዎሲ ካብ ምምፃእ ክቁጠብ እዩ ዝብል
ክትግበር ኣይክእልንዩ ስለዚ ነዚ ንኽትግበር ስኻትኩም እትትህብዎ ገንዘብ ምስ ክግበር ዘሎ ሓቅታት ነት መንግስቲ ቅሪብኩም እዝን ክትግበር ኣለካ እቲ ናይ ሰብኣዊ መሰላት ምግሃዝ ኣብ ኤርትራ ጠጠው ክብል ኣለዎ ቁዋም ክትግበር ኣለዎ ምርጫ ክካየድ ኣለዎ ዝብል ጭቡጥ ዝኾነ ሕቶታት ሓቲቶም እቲ መንግስቲ ንዕኡ መሰክ ተግበረ ጥራይ እዚ ፈቲኖም እንዲዮም ቅድሚ ሕጂ ዝሓለፈ 10 ዓመት እኮ ፈቲኖምስ በቲ መንግስቲ ኤርትራ ዝደልዮ መገዲ እዮም ድመፁ ዘለዉ ሕጂ ከምዛ ዝበልካያ ካልእ እንታይ ኣሎ መገዲ ዘይተፈተነ መገዲ የለን ምክንያቱ እቲ ክግበር ዝከኣል እቲ ንሕና ክንገብሮ ንኽእል ምክንያቱ መንግስቲ ይኮናን ተማብ ደገ ኮይና ወይ ንብል ዘለና ኤርትራውያን ንመንግስቲ ንቃወም ዘለና እምበር ንሕና ቻነልስ የብልናን ምዘን ሃገራት እዚኣተን ብደረጃ ኮንግረስ ኣቲና ከነእምን ክንክእል ክንዶ ዓይነት ፓወር ዘለና ተቃወምቲ ይኮናን እንተኾነ ግን እቲ ንሕና ክነስምዖ ንኽእል ብመገዲ እቲ ንነብረሉ ቦታታት ዘለዉ ወከልቲ ናይ መንግስቲ ሰነተርስ ሜየርስ ተልዮም ኣብቲ ናኣሽቱ መንግስታት ናይቲ ንነብረሉ ዓድታት ንዓታቶም ኣእሚንና እቲ ጉዳይና ስቲል ኣብቲ ነንነብረሉ ዓድታት ባይቶታት ተላዒሉ ብሓቂ ንህዝቢ ኤርትራ ብዘርብሕ መንገዲ ክፈትሑ ክፍትኑን ናይ ብሓቂ ካት ዕላማኦም ድሕር ስደተኛታት ከይመፅዎም ኮይኖምሲ እቲ ወዲ ሃገር ዝብሎም ዘሎ ሓሳብ ሰሚዖም ነቲ መንግስቲ ብዝተኻለ መጠን ጸቕጢ ክገብሩሉ ዝብል እዩ እቲ ጂኦፖለቲካል ኩነታት ግን ኣይሕግዘናን ኣሎ እሱ ሕጂ እቲ ቻሌንጅ ዘሎ ዝሕጂ ዝኸይድ ዘሎ ነገራት ኣብ ካልእ ከይናኣቱ እምበር እቲ ኣብ መንጎ ቻይናን ሶቪየት ሕብረት ነበር ራሽያን ዘሎን ኣብዚ ናይ ዌስት ዓለምን ዘሎ ምትፍናን ምስኡ እቲ ናይ ሚድል ኢስት ዘሎ መንጎ ኢራንን እቲ ናይ ሱኒ ሃገራትን ዘሎ እሱ ዝፈጠሮ ናይ ምፍጣጥ እዋን እዚ ናይ በዓል ኖርዝ ኮርያን ኢራንን ዘሎ ናይ ኒውክሌር እዋናት እቲ ናይ ባብ ኤልመንደብ መተሓላለፊታት ዘሎ ተኽእሎ ናይ ኩናት ዞባ ናይ ምዃን እዚ ኩሉ ብግምት እቲኻ እቲ ናይ ኤርትራ ጉዳይ ነዞም ብዙሓት ሃገራት ኣብኡ ዘለዋ at the end of the day ንኩላተን ኢሹ ይኮነን ኣብዚ ሰብኣይን ሰበይትን ዝተባእስሉ ማኣዲ ይረኺቡ ፕሬዚደንት ኢሳያስ ኤግዛክትሊ እወ እሱ ሕጂ እቲ ንዓታቶም እቲ ጉዳይ ካብኡ ዝዓቢ ካልእ ነገራት ከቢድዎም ኣሎ እቲ ደንበታት ናይ ዓለም ካብ እቲ መሳርዑ ይቀያይር ኣሎ መሳርዑ ብዝቀያይር ዘሎ ግዜ ኢትዮጵያ ገዳሲት ኮይና ተረኺባ ኢትዮጵያ ገዳሲት ኮይና ንድሕር ተረኺባ ከዓኒ ኢትዮጵያ ትናታ ናይ ጥፋኣት ኩነታት ጠጠው ክብል ተኮይኑ እቲ ናይ ደቡብ ኤርትራ ናይ ወደባት ናይ ኤርትራ ኩነታት ብዝማዲ ዝረአ እሱ ክግበር ተኮይኑ ንኢሳያስ ሓደ ነገራት ከላሰለስሉ ከም ዘለዎም እዮም ተረዲኦም ማለት እዩ እዚ ከዓ ተረባሓይናቱ ከዓ ኮይኑ ከዓኒ ነቲ ኩነታት ተጠቂሙ ከዓኒ እቲ ነገር ካብቲ ዝነበሮን ላዕሊ ካብ ሞት ናብ ህይወት ድሒኑስ ናብ ኣክሽን ገጹ ኸይዳለ ማለት እዩ ስለዚ ኣብ ከምዚ ኩነታት ንሕና ሓንቲ ከም ቀደምና ደይተርፍ ነገር ዘላትና ሃገርና ያታቀንዲ ሕቶና ሃገርና ንኸይትኸይድ እንታይ ክንጥቀም ኣለና ናይ ኩላትና ኮንሰንሰስ ናይ ኩላትና ጽንዓት ናይ ኩላትና ምርድዳእ የድሊ ብዘይ ምርድዳእን ብዘይ ሓቢርካ ምስራሕን ምንም ለውጢ ክነምጽእ ኣይንኽእልና ተኽእሎታት ግን ጸልማት ኣይኮነን ናይ ብሓቂ እንድሕር ሓደ ኮይና ክግበር ዝከኣል ብዙሕ ኣሎ ሓደ ሰብ ከም ዝኽገብረና ኣይክእልኒ ንሕና ማኣድናቱ እንተደይ ኮይንና ኮነ ኢልና ንዑድ ጥዕሞ ነገር እንድሕር ዘይገይርና ሓደ ሰብ ንሓንቲ ሃገር ከም ዝኽገብር ኣይክእልኒ ስለዚ ንሕና እውን ተሓባበርቲ ከም ዘለና ኣብቲ ገበን ክርዳእና ኣለዎ ስለዚ እቲ ገበን እንታይ እዩ ሓደ ኮንካ ነቲ ቀንድን ንኹላትና ዘይባእስን ሃገራዊ ሕቶናን ቋማዊ ሕቶናን ኣብኡ ፎካስ ጌርና እንድሕር ሰሪሕና ዝኹሉ ተቃዋማ እየ ዝብል ዘሎ ብቁፅሪ ውድብ ይኹን ማሕበር ይኹን ሲቪክ ይኹን ገለ ይኹን ውሑድ ኣይኮነን እቲ ኩሉ ግን በበይኑ ኸበሮ ሒዙ እንድሕር ዳሃርን ኮይኑ ኣብ ሓደ ጓይላ ክስዕስዕ ኣይትኽእልና ኣብ ሓደ ተሳዕስዒካ እቲ ጓይላ ጽቡቕ ክመጽእ ኣይክእልኒ ማለት እዩ ስለዚ ምዃን ክንብል ከለና ኣብቲ ድሌታትና ኣብቲ ዕላማና ሓደ ኮይና ብናይ ሓባር ዕላማ እቲ ሓባራዊ ሕቶ ክንምልሶ ንኽእል ኢና ትኻልእ ሕቶታት እቲ ናይ ሓባር ሕቶ ምስ ተመለሰ ፖለቲካል ፕሮሰስ ዝምልሶ እዩ ንሕና ግን ፖለቲካል ፕሮሰስ ክምልሶ ዝኽእል ኩነታት ምስቲ ቀንዲ ንሃገር ናብ ሓደጋ እትዩ ዘሎ ንሓዋውሶ እሞ ኣብ ደቂቕ ነገራት ምርድዳእ ሲኢና ነቲ ዝዓበየ ኩነታት ኣይንበፅሖን እቲ ኩሉ ግዜ ሽሙ እንዳጠቐስና ከነናእሶ ንውዕል ስርዓት ከዓኒ በኣና ስሕቕ ማለት እዩ ስለዚ ሕቶና ክሊር ንግበር ነቲ ሕቶ ዝምልስ ከዓ ኩሉ ዓይነት ሓሳባት ቀሪቡ ኩሉ ዓይነት ኤርትራዊ ሰብ ክሳተፍ ኣለዎ ትኻልእ ካብኡ ዝንእስ ባንዴራናን ቁዋምናን ምስ ገበርና እንሰርሖ ስራሕ ይኸውን ኣቶ ኣሕመድ ኑር ብርሃኑ ይቀኒለይ ክብረት ያብለይ ብሽም ሰማዕት ሬድዮ ኤረና ደጊመ መስግነካ ክብራት ሰማዕት ሬድዮ ኤረና ምስ ኣቶ ኣሕመድ ኑር ብርሃኑ ዝገበርክዎ ቃለ መደይ ኣብዚ ውድእ ብኻልእ መደብ ክንራኸብ ኢና ክሳብ ሽዑ ሰናይ ቅነ